سلام طعنان نخلهم تختاتلتي يخون اندابلكو نابناي لما عنت مدبي كاتو خلخو ابناي لما عنت مدبي قلطفكم نخي تفسسو نمغبار زحجزكم قلطفكم نخي تفسسو نمغبار زطقمكم حسابات حيزلكم مصيلخو ناي لما عنت مدبي زلعلو بفلاي عبدك تبعتيو زغاطم قلطفكا ناي معغاب صقم نمفتح زحجز حسابيو غنا صوتاو ركب مس جمركم مالتون متلؤ مس بلعتا مستراخبه ناب عقبت زاتو دق تبعتيو لو سلازخونه از مدب نعاتم زحجز حسابيو سلازخونه دما نز مدب مسراخن كابز صقم كمي غيرو كوص خمز خيل تفلطالو مدب سلازخونه نختكتاتلوني بخبري حاتت مدبنا نابزحات سبات نخبصح لايك غيركم جمرو نزي چانل حدش زخونكم سبسكرايب بمغبار استفلاليو ناي صوتاو ركب ناي طعنا كمون نحدار هيوت انفورميشن ترخبلو چانل سدرا نختكونو بخبري حاتت نزيله ناب مدبي كاتو خلخو ناب صوتاو ركب مسعاتكم قلطيفكم ناب مودا زبصحكم استفلاليو مخنياتات لو خوينو غنا اتهم بقليلو كنعريوم نخلو حسابات حيزلكم امصيلخو تقدامي حساب انتايو مسناي متلوخم طعنا استتحزي اب متلوخم كبابي اخول زخونه ويكا نورمال زخونه ناي دم مزوار انتزي حاليو متلوخم دو كم زيبلن نصوتاو ركب دلو كم زي خونن يفلطيو مسزي تتحيزو نزي صقم نخفطر زغبرو استفلاليو امغاغباتات አለው በተመሳሳለ ድማ ኤክሰርሳይዝ ዘይ መስራሕ ነዚ ጸገም የምጽዩ ስለዝኾነ ነዚ ጸገም እንመፍታህ ኤክሰርሳይዝ ዴይሊ መስራሕ አገዳስ ነገር ከም ዝኾነ ክትፈልጠለኩም ስፔሻሊ ንሕቆ ዘንቀሳቀሱ ስፖርታዊ ምንቅስቃሳት አድለይቲ ከም ዝኾነ ምፍላጥ አገዳስ እዩ ምክንያቱም ታዩ አዘን ኤክሰርሳይዝ መስራሕ ናይ ደምና ምንቅስቃስ ኖርማል ንኽኾን ዝሕግዘና እዩ በተመሳሳለ ድማ አመጋግባና ቬጂቴብል ዝበዝሖ ተዝኾን ይምረጽ ቆጽላ መጽሊ مبلع سرع زخونه ويكا نورمال زخونه ناي بلد فلو نخهلونا زحجزيو نورمال زخونه ناي دمنا مزوار انتهاليو دما متلونا اخول دم كبصحو سلازخيل متلونا دما اخول دم تبصحيو متلونا نوح نزبلغزا نخصنهن دو نخبلن زحجزنايو بتمساسال دما كل شاب اسكاب 30 دقيق وك مغبار اگداسي كم زخونه كتفلطلكم سلازخونه اذن زحبركلكم ثلاثه نغرات ناي متلو دو ناي مبال قلطيفكا ناي مودا صقم زفتحلكم كم زخونه ክትፈልጠለኩም እትኻላይ ሜንታል ሄልዝዩ ኣብ ሓንጎልኩም ተስእልዎ ነገርዩ ገና ናብ ጾታው ርክብ ከተኣቱ ከለኹም ቀልጢፈ ክውድየ ዝብል ፍርሒ ኣብ ውሽጥኹም እንተሃልዩ ቀልጢፍኩም ንኽትውድኡ ክገብረኩም እዩ ምስዚ ተታሒዙ ድማ ነዚ ጸገም ባዕለይ ክፈትሕ ኣይክእልን ምጾታው ርክብ ተታሒዙ ብጣዕሚ ተጎዲእየ ኣቕሚ የብለይን ኢልኩም ተሓስቡ እንተኾይንኩም ድማ ነቲ ጸገም ዝበኣሰ ብምግባር እስካብ ናይ ጾታው ርክብ ስምዒትኩም ምቕናስ ከብጽሐኩም ዝኽእል እዩ እቲ ሳልሳይ እንሪኦ ቀልጢፍኩም ንኽትውድኡ ወይ ከዓ መትለኹም ደው ንኸይብል ዝገብረኩም ድማ በዝሒ ኣልኮልን ድራግን ሙሳድ እዩ ነዚ ክትገብሩን ከለኹም ሓንጎልኩም ካብ ኮንትሮል ወጻኢ ስለዝኸውን ብጾታዊ ርክብኩም ከይተዓግቡ ይገብረኩም እዩ ከም ዝፍለጥ ጾታዊ ርክብና ምስ ሓንጎልና ዝተራኸበ እዩ ስለዝኾነ ኣብ ሓንጎልና ንስእሎም ነገራት ብምዕራይ ኣብ ጾታዊ ርክብ ንውሕን ዝበለ ግዜ ንኽንጸንሕ ዝሕግዘና እዩ እቲ ራብዓይ ቀልጢፍና ንኽነፍስስን መትሎና ደው ንኸይብልን ዝገብረና ድማ እንታዩ በተደጋጋሚ ናይ ጾታዊ ርክብ ፊልምታት ምርኣይን ድሕሪኡ ድማ ሴጋ ወይ ከዓ ግብረ ሕቡ ኢልና ንጽውዖ ተግባር ምግባር እዩ ሴጋ ዝግበር ብኢድና ስለዝኾነ ኢድና ድማ ናይ መትሎና ሴንሲቲቪቲ እንዳሓለወ ናብ ዕግበት ቀልጢፉ ከእትወና ይኽእል እዩ ስለዝኾነ መትሎና ድማ ነዛ ሓጻር ግዜ ብምልማድ ናብ ጾታዊ ርክብ ክንኣቱን ከለና ኣብታ ናይ ሴጋ ዕግበት ንበጽሐላ ግዜ ተጸቢዩ ንኸፍስስ ዝገብሮ ልምዲ እዩ ስለዝኾነ ሴጋ ወይ ከዓ ግብረ ሕቡ ቀልጢፍካ ናይ ምውዳእ ጸገም ዘምጸልና ሕማቕ ልምዲ ከም ዝኾነ ክትፈልጠለኩም እቲ ራብዓይ ንሪኦ ብጣዕሚ ሴንሲቲቭ ምዃን እዩ መትሎ ብጠባዩ ሴንሲቲቭ እዩ ብፍላይ ድማ ኣብ ታሕቲ ዘሎ ፓርት መትሎ ብጣዕሚ ሴንሲቲቭ ከም ዝኾነ ዝፍለጥ እዩ ስለዝኾነ ነዚ ኣብዚሑ ዘይነክእ ፖዚሽን ተትጥቀሙ ኣብ ዋን ጾታዊ ርክብ ንውሕ ንዝበለ ግዜ ንኽጸንሑ ዝሕግዝ
ዝሕግዘኩም እዩ ነዚ ኣብ ካሊእ መደበይ ስለ ዝሰራሕክዎ መለስ ኢልኩም ንኽትርእይዎ ክሕብረልኩም ይደሊ ስለዝኾነ ንውሕ ንዝበለ ግዜ ንምጽናሕ እንታይ ክንገብር ኣለና ዝብል ነገር ኣጠቓሊልና ክንሪኦ ከለና እቲ ቀዳማይ ዝረኣናዮ ናይ ስፖርታዊ ምንቅስቓሳት ምግባር እዩ ብፍላይ ድማ ንሕቆ ዘንቀሳቅስ ስፖርታዊ ምንቅስቓስ ምስራሕ ናይ ደም ዝውውርና ኣብ ሕቆና ከባቢ ዝተመዓራረየ ንኸውን ብምግባር ንመትሎና እኹል ዝኾነ ደም ንኽበጽሖ ዝሕግዘና እዩ መትሎና እኹል ዝኾነ ደም እንተበጽሕዎ ድማ መትሎና ደው ንኽብልን ንውሕ ንዝበለ ግዜ ንኽጸንሕን ዝገብሮ እዩ እቲ ካልኣይ ዝረኣናዮ ቬጂቴብል ዝበዝሖ ምግብታት ምብላዕ እዩ ምክንያቱ እንታይ እዩ ቬጂቴብል ኖርማል ዝኾነ ናይ ደም ምዝዋር ንኽህልው ዝሕግዘና እዩ እቲ ሳልሳይ ዝረኣናዮ እንታይ እዩ ኣብ ሓንጎልና ጭንቀት እንተሃልዩ ቅድሚ ናብ ጾታዊ ርክብ ምእታውና ነዚ ጭንቀት ክነውግዶ ወይ ከዓ ክነጥፍኦ ክንሙክር ክንክእል ኣለና እቲ ካሊእ ዝረኣናዮ ኣልኮልን ድራግን ኣብዚሕካ ዘይምጥቃም እዩ ሓደ ሰባት ኣልኮል ኣብዚሕካ ምውሳድ ንጾታዊ ርክብ ይጠቕመኒ እዩ ዝብል ሓሳብ ኣለዎም ኮይኑ ግና ዝተጋገየ ሓሳብ ከም ዝኾነ ክትፈልጡ ኣለኩም ምክንያቱ እንታይ እዩ ሓንጎልኩምን መትሎኹምን ተናቢቦም ስርሖም ክሰርሑ ስለዘይኽእሉ እዩ ካሊእ ዝረኣናዮ ናይ ጾታዊ ርክብ ፊልምታት ዘይምርኣይ እዩ ምክንያቱ እንታይ እዩ ቅድም ኢለ ካብ ዝሓበርኩልኩም ወፃኢ ድማ ልክዕ ከምቲ ኣብቲ ፊልምታት ንሪኦም ኣክተራት ንውሕ ንዝበለ ግዜ ተዘይጸኒሕኩም ድኹማት ከም ዝኾንኩም ንኽትሓስቡ ስለዝገብረኩም እዩ ስለዝኾነ ናይ ጾታዊ ርክብ ፊልምታት ምርኣይን ኣስዒቡ ድማ ሴጋ ወይ ከዓ ግብረ ሕቡእ ምግባር ኣብ እዋን ጾታዊ ርክብ ቀልጢፍና ንኽነወድእ ወይ ከዓ ቀልጢፍና ንኽነፍስስ ክገብረና ዝኽእል ልምዲ ስለዝኾነ ነዚ ልምዲ እዚ ክትገድፍዎ ክሕብረልኩም ይደሊ ኣብ መወዳእታ ዝረኣናዮ ሴንሲቲቪቲ እዩ ቅድም ኢለ ከም ዝሓበርኩልኩም ሴንሲቲቭ ፓርት መትሎኹም ዘይነክእ ፖዚሽናት ኣለው ንኣብነት ዶጊ ስታይል ዝበሃል ናይ ጾታዊ ርክብ ፖዚሽን ኣሎ ነቲ ሴንሲቲቭ ፓርት መትሎኹም ከይንካእ ዝሕግዘኩም እዩ ብተመሳሳሊ ድማ ሓፂር መትሎ ዘለኩም ደቂ ተባዕትዮ ኣብ እዋን ጾታዊ ርክብ ዶጊ ስታይል ዝበሃል ፖዚሽን ተትጥቀሙ ይምረጽ ምክንያቱ እንታይ እዩ ብቐሊሉ ክትዕግብዎን ዝሕግዘኩም ስለዝኾነ እዩ ቀልጢፍኩም ንክትዕግብዎን ዝሕግዘኩም ድማ ምክንያቱ እንታይ እዩ ብልዕተን ንደገ ክወጽእ ዝገብር ናይ ፖዚሽን ዓይነት ስለዝኾነ እዩ ብተመሳሳሊ ድማ ሴንሲቲቭ ፓርት ናይ ብልዕተን ብቐሊሉ ንክትነኽእዎ ዝሕግዘኩም ናይ ፖዚሽን ዓይነት ስለዝኾነ እዩ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ ሰላምን ጥዕናን ንኹላትና ይቀኒለይ